بذكر الله ترتاح القلوب وتنزاح المتاعب والكروب، وتنزل رحمة الغفار غيثا به تمحى المعاصي والذنوب، وتنفتح البصائر بعد غيم فتنكشف الغياهب والغيوب، وينسى ظلم من ظلموا وتشفى جراح في الفؤاد لها ندوب، وتطوى ذكريات كالحات لها في الصدر. إن الحمد لله نحمده ونستعينه ونستغفره، ونعوذ بالله من شرور أنفسنا ومن سيئات أعمالنا. من يهده الله فلا مضل له، ومن يضلل فلا هادي له. وأشهد أن لا إله إلا الله وحده لا شريك له، وأشهد أن محمدا عبده ورسوله. أما بعد، ኣሕዋተይ ኣሓተይ፣ ሎማዓንቲ እንወስዶ ደርሲ ብዛዕባ ኣዝካር ኣሰባሕ ወልመሳእ ክንወስድ ኢና። እኽዋኒ፣ ድኾነ ሰብ እንድሕር ዳ ርኢኻዮ ተጸሊእዎ፣ ያዕኒ ዝኸበድቲ ሕማም እንድሕር ዳ ሓሚሙ፣ ወይ ድማ ከምዚ ናይ ወስዋስ ሕማም እንድሕር ዳ ሓሚሙ፣ ናይ ሸይጣን ድኾነ ነገር እዚ ጎንፊ ገለ እንድሕር ዳ ሓሚሙ፣ ናብቶም መሻይኽ ክኸይድ እንከሎ፣ ካብቲ ወስያታት፣ ቀንዲ ወስያታት ዝህብዎ እቶም መሻይኽ እንታይ እዩ ይብሉኻ? መጀመርያ ሰለዋት ናትካ ጽቡቕ ጌርካ ቀጥ ኣቢልካ ሒዝካ ዲኻ ይብሉኻ። ድሕር ደኣ ካብኡ ክትዕፈይ ኮንካ፣ ካብቲ ዘለኻዮ ሽግር ረቢ ስብሓንሁ ወተዓላ ዓፍያ ምእንቲ ከውርደልካ ይብሉኻ። እዚ ንህበካ ኣፋውስ ንሕና ሕጂ ንቐርኣልካ፣ መሰለን መዓር ወይ ድማ ንዘይቲ ዘይቱን ገለ ንህበካ እዚታት ክጠቕመካ ምእንቲ፣ መጀመርያ ሕቶታት ዘለና፣ ሰላትካ ቀጥ ኣቢልካ ትሕዝ ዲኻ ይብሉኻ። ድሕር ደኣ ወልካዮም፣ ብድሕሪኡ እንታይ ወስያ ይህቡኻ? በል ድሕሪ ሰላትካ ኣዝካር ኣሰባሕ ወልመሳእ ከይትገድፍ ይብሉኻ። ንምንታይ እንድሕር ደኣ ኢልና፣ እኽዋኒ፣ ኣብዚ ኣዝካር ኣሰባሕ ወልመሳእ ዘሎ ኣያት፣ ኣብኡ ዘሎ ኣሓዲስ ብጣዕሚ ዓዚም ዝኾነ ኣሓዲስ እዩ። ብጣዕሚ ዓዚም ዝኾነ ኣዝካር እዩ ዘሎ ኣብኡ። እቲ ዚክሪ እቲ እንድሕር ደኣ ጌርካ፣ ንስኻ ንነብስኻ እንታይ ትገብረላ ኣለኻ? ዋልታ ትገብረላ ኣለኻ ኣብ መንጎኻን ኣብ መንጎ እቶም ንዓኻ ክኣዝዩኻ ድኽእሉ ፍጡራት፣ እቶም ንዓኻ ክጎድኡኻ ድኽእሉ ፍጡራት፣ ኣጋንንቲ ይኹን፣ ሸይጣውንቲ ይኹን፣ ወይ እውን ደቂ ሰባት፣ ካብ ኩሎም እዚኣቶም ንዓኻ እንታይ ይገብረልካ ረቡና ስብሓንሁ ወተዓላ? መከላኸሊ ይገብረልካ ማለት እዩ። ሊዛሊክ እዛ ኣዝካር ኣሰባሕ ወልመሳእ ኣብ ዳሃለኻ ሃሊኻ ንዓኣ ክትሓፍዛ፣ ያዕኒ፣ ኣገዳሲ ይኸውን ማለት እዩ። ጠብዓን እዚ ወቕቲ ናይ ኣዝካር ኣሰባሕ ወልመሳእ እቲ ዝበለጸ ወቕቱ ናቱ፣ ኣሕዋተይ፣ መዓስ እዩ እንድሕር ደኣ ኢልና፣ ናይ ንግሆ ኣዝካር ኣሰባሕ መዓስ ይኸውን? ሰላት ኣልፈጅር ምስ ሰገድካ፣ ድሕሪ ሰላት ኣልፈጅር ክሳብ ጸሓይ ትበርቀሉ ዘሎ እዋን፣ እዚ ወቕቲ እዚ ዝበለጸ ወቕቲ ናይ ኣዝካር ኣሰባሕ ይኸውን። ከምኡ እውን ኣዝካር ኣልመሳእ፣ ናይ ምሸት ኣዝካር ዝግበር ድማኒ መዓስ እዩ እቲ ዝበለጸ ወቕቲ ናታ ኢልካ እንድሕር ደኣ ሓቲትካ፣ እቲ ዝበለጸ ወቕቲ ናታ ካብ ድሕሪ ዓስሪ ክሳብ መቕሪብ ዘሎ እዋን ማለት እዩ። ገለ ዑለማ ኢሎም፣ ወላ እዚ ወቕቲ እዚ እንድሕር ደኣ ሓሊፉ፣ እቲ ሰብ እንድሕር ደኣ ደይበሎ እሞ፣ ድሕሪ እዚ ወቕቲ እዚ እንድሕር ደኣ እቲ ሰብ እቲ ተዘኪርዎ፣ ድሕር ደኣ ኣብ ስራሕ ነይሩ፣ ያዕኒ ጥዒምዎ ነቲ ነገር ክገብሮ፣ ወላ ድሕሪኡ እቲ ወቕቲ እንድሕር ደኣ ሓሊፉ፣ ንግሆ ወላ ጸሓይ እንተበረቐት፣ ከምኡ እውን ምሸት ወላ ጸሓይ እንተዓረበት፣ ብድሕሪኡ እንተገበርካዮ ወላ ሓንቲ ሽግር የብሉን ኢሎም ዑለማ ተዛሪቦምና ማለት እዩ። ግን እቲ ዝጠቐስናዮ እቲ መጀመርያ ዝበለጸ ወቕቲ ናቱ መዓስ እዩ እንድሕር ደኣ ኢልካ፣ ድሕሪ ፈጅሪ ክሳብ ጸሓይ ትበርቀሉ ዘሎ እዋንን፣ ከምኡ እውን ድሕሪ መቕሪብ ክሳብ ጸሓይ እትዓርበሎ ዘለዎ እዋን፣ እዚ ዝበለጸ ወቕቲ ናይ ኣዝካር ኣሰባሕ ወልመሳእ ይኸውን ማለት እዩ። ጠብዓን ኣሕዋተይ፣ ኣዝካር ኣሰባሕ ወልመሳእ፣ እዚ ሙኣልፍ ከምቲ ዝጠቐስናዮ ነዛ ኪታብ እዚኣ ዝጸሓፈ ኪታብ ሕስኑል ሙስሊም፣ እዛ ዋልታ ናይ እስላማይ ኢሉ ዝጸሓፋ ኪታብ እዚኣ ረቢ ይርሓመሉ፣ ክጅምር እንከሎ ናይ ኣዝካር ኣሰባሕ ወልመሳእ መጀመርያ እንታይ ትብል ኢሉ፣ ቢስሚላሂ ወሰላቱ ወሰላም ዓላ ረሱሊላህ ይብል። ንምንታይ? ብሽም ናይ ረቢ ስብሓንሁ ወተዓላ መጀመርያ ትጅምር፣ ተየሙነን ምእንቲ በረካ ክትረክብ ማለት እዩ፣ እቲ ኣዝካር ናትካ ትገብሮ ዘለኻ ማለት እዩ። ከምኡ እውን ሰላት ዓላ ረሱሊላሂ ሰለላሁ ዓለይሂ ወሰለም ድማ ትገብር፣ ከዛሊካ ነቲ ትገብሮ ዘለኻ ኣዝካር ምእንቲ ረቢ ስብሓንሁ ወተዓላ በረካ ክዕልበሉ ንዚ ነገር እዚ ማለት እዩ። ከምኡ ምስ በልካ ብድሕሪኡ እስቲዓዛ ትገብር። እስቲዓዛ እንታይ እዩ? ኣዑዙ ቢላሂ ሚነ ሸይጣን ረጂም ኢልካ ኣየተል ኩርሲ ትቐርእ። እዛ ኣየተል ኩርሲ እኽዋኒ እንድሕር ደኣ ርኢናያ ኣብኡ ዘሎ መዓኒ ዓብዪ መዓኒ እዩ። ኣብኡ ዘሎ ትርጉም ብጣዕሚ ዓብዪ እዩ። ከምኡ እውን ናታ ፈዳኢል እንድሕር ደኣ ርኢናዮ፣ ብልጸታት ናይዛ ኣየተል ኩርሲ እንድሕር ደኣ ርኢናዮ ብጣዕሚ ዓብዪ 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 ዝኾነ ብልጸታት ዘለዋ ኣያ እያ እዛ ኣየተል ኩርሲ። ኣቡ ሁረይራ እተባሃለ ካብቶም ኣስሓብ ነቢይ ሰለላሁ ዓለይሂ ወሰለም፣ ዓርኮም ካብቶም ኣዕሩኽቲ ናይ ነቢ ዓለይሂ ሰላቱ ወሰላም ዝነበሩ፣ ሓደ ግዜ ተምሪ ነይሩ። ንዚ ተምሪ እዚ ኣብቲ መኽዘን ናይቲ ተምሪ ሓላዋይ ገይሮሞ ንመን? ንኣቡ ሁረይራ ረዲየላሁ ዓንሁ ወኣርዳ። እንዳሓለዎ እንከሎ ሰብኣይ መጺኡ ቀስ እንዳበለ ፍሑግ ኢሉ እንታይ ክገብር ደልዩ? ካብዚ መኽዘን ድሕልዎ ዘሎ ኣቡ ሁረይራ ክሰርቕ ደልዩ ንቲ ተምሪ። ዳሕራይ ርእይዎ ኣቡ ሁረይራ ረዲየላሁ ዓንሁ ኣርዳህ ሒዝዎ። ሒዙ ኢልዎ፣ ንስኻ ክትሰርቕ ደሊኻ? ንምንታይ ክትሰርቕ ደሊ ኣለኻ? እንድሕር ደኣ ሓጃ ኣለካ ኮይኑ ደይትሓትት ገለ ኢሉ ተዛሪብዎ። እንታይ ኢልዎ? በጃኻ ግደፈኒ። ንሎም መዓንቲ ኣነ ድኻ እየ፣ ኣነ ከምዚ እየ፣ በጃኻ ግደፈኒ ኢልዎ። በል ገዲፈካ ኣለኹ ሎም መዓንቲ ኢልዎ። ካልኣይ መዓልቲ ለይቲ ድማ እንታይ ገይሩ? ቅድሚ ካልኣይ መዓልቲ ምዃኑ ነቢ ዓለይሂ ሰላቱ ወሰላም ንጽባሒቱ እንታይ ኢሎሞ? ያ ኣባ ሁረይራ ኢሎሞ፣ ኣንታ ኣባ ሁረይራ፣ ማ ፈዓለ ሳሒቡከ ኣልባሪሓ? እቲ ትማሊ ድመጸካ ሰብኣይሲ እንታይ በለካ ኢሎሞ። ገሪምዎ። ረሱል ዓለይሂ ሰላቱ ወሰላም ደኣ ፈሊጦም ድዮም ከም ድመጸኒ እዚ ሰብኣይ እዚ ኢሉ። ዳሕራይ ኢልዎም፣ ያ ረሱሉላህ፣ ከምዝን ከምዝን ኢሉኒ፣ ክሰርቕ ሓሲቡ ነይሩ፣ ዳሕራይ በጃኻ ኢሉ ለሚኑኒ፣ ኣነ ድኻ እየ ኢሉኒ፣ ገለ ኢሉኒ፣ ደንጊጸ ገዲፈዮ ኢልዎ። እንታይ ኢሎሞ ነቢ ዓለይሂ ሰላቱ ወሰላም? ላ ኢሎሞ፣ ክምለሰካ እዩ እዚ ሰብኣይ እዚ። ጽባሕ እውን ክምለሰካ እዩ እዚ ሰብ እዚ ኢሎሞ። ሕጂ ኣቡ ሁረይራ ልክዕ ከምታ ዝሕልዋ ዘሎ ነታ ቦታ እንዳሓለዎ እንከሎ፣ ኣብታ ካልኣይቲ መዓልቲ ድማኒ ከምኣ እንዳገበረ ቀስ ኢሉ ክሰርቕ ኢሉ እትው ክብል እንከሎ ሒዝዎ ድማኒ ኣቡ ሁረይራ ረዲየላሁ ዓንሁ ወኣርዳህ ይብሎ፣ በጃኻ ግደፈኒ፣ ኣነ ሽጉር እየ፣ ኣነ ከምዚ እየ ምስ ለመኖ ገዲፍዎ። ገዲፍዎ ከይዱ ንጽባሒታ ነቢ ዓለይሂ ሰላቱ ወሰላም ኢሎሞ፣ ያ ኣባ ሁረይራ፣ ማ ፈዓለ ሳሒቡከ ኣልባሪሓ? ትማሊ ሲ እቲ ዓርክኻ እንታይ ገበረ? ኢልዎም፣ ያ ረሱሉላህ፣ ልክዕ ከምታ ናይ ትማሊ ለሚኑኒ ኣደንጊጹኒ ገዲፈዮ ከይዱ። በል ክምለሰካ እዩ ጽባሕ እውን ኢሎሞ ነቢ ዓለይሂ ሰላቱ ወሰላም። ኣብ ሳልሳይ መዓልቲ ምስ መጸ፣ መጺኡ እንታይ ገይሩ? ልክዕ ከምኣ ክሰርቕ ኢሉ ምስ መጸ ሒዝዎ ኣቡ ሁረይራ ይብሎ፣ ሎማዓንቲ እሞኒ ገድፈካኒ ናብ ረሱል ዓለይሂ ሰላቱ ወሰላም ሒዘካ ክኸይድ ኢሉ ከረው ኣቢሉ ሒዝዎ። በጃኻ ግደፈኒ፣ በጃኻ ግደፈኒ ኢልዎ። ሕጂ ኢልዎ ኣይገድፈካን እየ ምስ በሎ፣ በል እንታይ ይመስለካ? ኣነ ንዓኻ ዝጠቕመካ ነገር፣ ዓቢ ነገር ክነግረካ እየ፣ ንዓኣ እንድሕር ደኣ ነጊረካ ትገድፈኒ ዶ ኢልዎ። ኢልዎ፣ እወ ገድፈካ። እንታይ እያ እታ ነገር ኢልዎ። በል ኢልዎ፣ እዛ ዝነግረካ ኣነ ነገር እዚኣ ኣየተል ኩርሲ እንድሕር ደኣ ቀሪእካ፣ ረቢ ስብሓነሁ ወተዓላ ሓለውቲ መላኢካ ይሰደልካ፣ ሸያጢን ድበሃሉ ናባኻ ጠቕላላ ክቐርቡኻ ኣይክእሉን እዮም ኢልዎ። ኣነ ድማ እዚ ትርእየኒ ዘለኻ ክሰርቕ ድመጽእ ዘለኹ ሰለስተ መዓልቲ ድሓዝካኒ ሰብ ኣይኮንኩን፣ ኣነ ሓደ ካብቶም ሸይጣውንቲ እየ ኢሉ ንመን ይዛረቦ ኣሎ? ንኣቡ ሁረይራ ረዲየላሁ ዓንሁ ወኣርዳህ። እሞ እዚኣ ኣያት እዚኣ ካብ ዓለመኒ፣ እዛ ቁርኣን እዚኣ ካብ ዓለመኒ ውዕል ስለ ዝኣተኹሉ በል ኪድ ኢሉ ሰዲድዎ። ነቢ ዓለይሂ ሰላቱ ወሰላም ንጽባሒቱ እንታይ ኢሎሞ? ያ ኣባ ሁረይራ ማ ፈዓለ ሳሒቡከ ኣልባሪሓ? እንታይ ገበረ እቲ ዓርክኻ ትማሊ ኢሎም ኣነቢ ዓለይሂ ሰላቱ ወሰላም፣ ወይ ድማ እቲ ሰብኣይ ዝመጸካ እንታይ ገበረ ኢሎሞ። ኢልዎም፣ ያ ረሱሉላህ፣ ከምዝን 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 ኢሉኒ፣ ንዓይ ምሂሩኒ፣ ኣየተል ክርሲ እንድሕር ደኣ ቀሪእካ፣ ሸይጣን ዝበሃል ጠቕላላ ኣይቀርበካን እዩ ዝብል ትምህርቲ ሂቡኒ ኸይዱ። በዚ ውዕል ደኣ ተኹሉ ኸኣ ገዲፈዮ። እንታይ ኢሎሞ ነቢ ዓለይሂ ሰላቱ ወሰላም? ኣማ ኢሎሞ፣ በል እዚ ዝበለካ እኮ፣ ሰደቀከ ወሁወ ከዙብ። ሓቂ ዘረባ ተዛሪቡ፣ ሓሳዊ እንከሎ እዚ ፍጡር እዚ ኢሎም ኣነቢ ዓለይሂ ሰላቱ ወሰላም መሊሶምሉ። እንታይ ማለት እዩ? ነቲ ዘረብኡ፣ እታ ተዛረባ ሸይጣን ነዚ ሰብኣይ እዚ ወይ ድማ ንኣቡ ሁረይራ ዝመሃሮ ትምህርቲ ናይ ብሓቂ ቅኑዕ ትምህርቲ ምዃኑ ነቢ ዓለይሂ ሰላቱ ወሰላም ኣረጋጊጾምሉ። ንምንታይ? እዚ ሸይጣን እዚ ይፈልጥ እዩ፣ ንሱ ባዕሉ ካብኣቶም ሓደ እዩ፣ ይፈልጥ እዩ። እንታይ ዓይነት ኣያት ኣብ ቁርኣን እንድሕር ደኣ ተቐሪኡ እዩ ካብ ደቂ ሰባት ድሃድም፣ ናብ ደቂ ሰባት ክቐርብ ደይክእል፣ ንዓኣቶም ከይኣዝዮም ከይጎድኦም ድኽእለሉ ነገር እንታይ ምዃኑ ይፈልጥ ስለ ዝኾነ፣ በዚ ጉዳይ እዚ ኣቡ ሁረይራ ረዲየላሁ ዐንሁ ወኣርዳህ ካብ ሸይጣን እንታይ ተማሂሩ? እዚ ጉዳይ እዚ ተማሂሩ ማለት እዩ። ስለዚ ኣሕዋተይ፣ ኣየቱል ኩርሲ ጠቕላላ ኣይትግደፋ። ያዕኒ እዚ ኣዝካር ሰባሕ ወልመሳእ ንብሎ ዘለና ኩሉ እንድሕር ደኣ ክትገብሮ ደይክኢልካ፣ እዛ ጉዳይ እዚኣ ወይ ድማ እዛ ኣያ እዚኣ ኣየቱል ኩርሲ ኣይትግደፋ። ነቢ ዓለይሂ ሰላቱ ወሰላም ካብተን ድበለጻ ኣያት ኣብ ቁርኣን፣ ድለዓላ ደረጃ ዘለወን ኣያት ኣብ ቁርኣን ሲ እንታይ እየን ኢሎም ንሓደ ካብቶም ሰሓባ ሓቲቶሞ ነቢ ዓለይሂ ሰላቱ ወሰላም። ዳሕራይ ኢልዎም፣ ያ ረሱለላህ፣ እዚአን፣ እዚአን፣ እዚአን እየን ዘን ኣያት እዚኣተን ኢልዎም። ሓንቲ ካብኣተን እንታይ ኢልዎም ማለት እዩ? ኣየቱል ኩርሲ። እንታይ ትጅምር? ኣላሁ ላ ኢላሃ ኢላ ሁወ ልሐዩ ልቀዩም። ከምዚ ትብል ትጅምር ኣያ፣ እዚኣ እያ እታ ዝበለጸት ኣብ ቁርኣን ኢሉ ነጊርዎም ነቢና ዓለይሂ ሰላቱ ወሰላም። ስለዚ ኣሕዋተይ፣ ብዛዕባ ኣየቱል ኩርሲ እንድሕር ደኣ ክንዛረብ ኮይንና፣ ብጣዕሚ ሰፊሕ፣ ሙምኪን እዚ ሓለቃ ሒዝናዮ ዘለና፣ እዛ ናይ ሎማዓንቲ መደብ ሒዝናያ ዘለና፣ ሙምኪን ኣብኡ ክትውዳእ ትኽእል እያ፣ ወይ ድማ ንክንውድኦ ንኽእል ኢና እቲ ወቕቲ ናብኣ ማለት እዩ። ስለዚ ኣሕዋተይ፣ ኣገዳስነት ናይ ኣየቱል ኩርሲ ብጣዕሚ ዓቢ እዩ። ክትጅምር እንከለኻ ማለት፣ ሕጂ ከምዚ ዝሰርዓልና እዚ ጸሓፊ ናይዛ ክታብ እዚኣ፣ ብምንታይ ንጅምር? ብኣየቱል ኩርሲ ጌርና ኣዝካር ኣሰባሕ ወልመሳእ ንጅምር። ጠይብ፣ ብድሕሪኡ እንታይ ንገብር? ሰለስተ ግዜ ሱረት ልእኽላስ ንቐርእ። ቁል ሁወ ላሁ ኣሐድ፣ ኣላሁ ሰመድ፣ ለም የሊድ ወለም ዩውለድ፣ ወለም የኩን ለሁ ኩፉወን ኣሐድ። ሰለስተ ግዜ ሱረት ኣልእኽላስ ንቐርእ። ብድሕሪኡ ሰለስተ ግዜ ቁል ኣዑዙ ቢረቢ ልፈለቅ ንቐርእ። ብድሕሪኡ እንታይ ንገብር? ሰለስተ ግዜ ድማኒ ቁል ኣዑዙ ቢረቢ ናስ ንቐርእ። እዚአን ሰለስተ እዚኣተን ቀሪእና፣ በዚ እንታይ ኢሎምና ነቢ ዓለይሂ ሰላቱ ወሰላም? ነቲ ሰሓቢ ኢሎሞ፣ እንድሕር ደኣ ሱረት ኣልእኽላስ፣ እዘን ክልተ መዓወዘተይን ሰለስተ ግዜ ብንግሆ፣ ሰለስተ ግዜ ምሸት እንድሕር ደኣ ቀሪእካያ፣ ረቢ ስብሓንሁ ወተዓላ ሓላው ሰደልካ፣ ንዓኻ ወላ ሓደ ነገር ክጎድኣካ ድኽእል ነገር የለን ኢሎም ነቢ ዓለይሂ ሰላቱ ወሰላም እንታይ ገይሮምልና? እዚ ትምህርቲ እዚ ሂቦምና ማለት እዮም። ሊዛሊከ ኣኽዋኒ፣ ኣየቱል ኩርሲ ንጅምር። ድሕሪ ኣየቱል ኩርሲ እዘን ኣያታት እዚኣተን ዝጠቐስናየን ንዓኣተን ንቐርእ። ብድሕሪኡ ናብቲ ብድሕሪኡ ዘሎ ኣዝካር ናብኡ ንሓልፍ ማለት እዩ። ንሱ ድማኒ ነቢ ዓለይሂ ሰላቱ ወሰላም ድሃቡና ትምህርቲ እዩ ማለት እዩ። ጠብዓን ኣሕዋተይ፣ እዛ መደብ ናይ ሎማዓንቲ ገና ከይጀመርና እንኮለና፣ ኣብቲ መጀመርያ ናይ ኣዝካር ኣሰባሕ ወልመሳእ እንኮለና፣ እታ መደብና ያዕኒ ደምዲማ ወይ ድማ ኣኺላ እታ ወቕቲ ናታ። እንሻ ኣላህ ሓጺር ስለ ዝኾነ እቲ ወቕቲ ወይ ድማ እቲ ደርሲ ናትና ድማ ናይ ኣዝካር ኣሰባሕ ወልመሳእ ንውሕ ስለ ዝበለ፣ ኣብታ ትመጽእ ደርሲ ንዓኣ ክንምልኣ ኢና ብኢዝኒላሂ ስብሓነሁ ወተዓላ። أسأل الله سبحانه وتعالى أن يحفظنا بحفظه ويرعانا برعايته، إنه ولي ذلك والقادر عليه. وصلى الله وسلم على نبينا محمد وعلى آله وصحبه وسلم تسليما كثيرا. بذكر الله ترتاح القلوب وتنزاح المتاعب والكروب، وتنزل رحمة الغفار غيثا به تمحى المعاصي والذنوب، وتنفتح البصائر بعد غي فتنكشف الغياهب والقلوب. الغيوب، وينسى ظلم من ظلموا، وتشفى جراح في الفؤاد لها ندوب، وتطوى ذكريات كالحات لها في الصدر إن نشرت نعيب.